ሰላም ንዓኹም ይኹን። እዚ ንስሪ ቲዩብ እዩ። ንሎሚ እውን ኣተዓባብያ ቆልዑ ከመይ ክኸውን ኣለዎ ዝብል ኣርእስቲ ሒዝና መጺና ኣለና። ኣዳላዊ ሴም ኢሳቅ፣ ንባብ ኣስመሮም በርሀ። ውሉዳት ከምቲ ዝግባእ ኮይኖም ንኽዓብዩ ብቐዳምነት ዝስራዕ ተራ ወለዲ እዩ። ወለዲ ስሩዕን ንቡርን ባህርያት ዘጥረየ፣ ባህሉን ክብርታቱን ዝሕሉ፣ ብሕብረተሰብ ተቐባልነት ዘለዎ ኣካይዳ ዝውንኑ ውሉዳት ንኸዕብዩ ዓቢ ቃልሲ ከም ዝሓቶም ርዱእ እዩ። ውሉድና ብቑዕ ክብሪ ነብሱ ዝርድኦ፣ ሓላፍነት ዝስምዖ፣ እርኑብ፣ ጥዑይ፣ ልቦና ዝመልኦን ርእሰ ምትእምማን ዝተላበሰን ንክኾነልና ወለዲ ከመይ ዓይነት ሜላ ኣተኣላልያ ክንገብር ኣለና? ኣብ ደቅና ዝተኸተልናዮ ሜላ ኣተኣላልያ ቆልዑኸ ብቑዕ ድዩ? ዝብሉ ሕቶታት ኣብ ሓሳብ ብምእታው ኣስዕብ ኣቢልና ኣብ ኣልያ ደቅና ዘለና ኣፍልጦ ንምስፋሕ፣ ንምልላይን ንምስትኽኻልን ዝሕግዙ ሓሳባት ከነቕርብ ኢና። ልክዕ'ዩ፣ ኣልያ ቆልዑ ብባህሊ፣ ስርዓት፣ ቁጠባዊ ኩነታት፣ ኩነተ ኣእምሮ ቆልዓ ምልላይ፣ ህሉው ኩነተ ህላወ ወለዲ፣ ዝነብሩሉ ኣከባቢ ወይ ሃገር፣ ኣብ ከባቢኡን ኣብ ቤት ትምህርትን ዝረኽቦም መዛንኡ ዘለዎም ባህርያትን ኣተዓባብያን ይጽሎ እዩ። ስለ ዝኾነ ኣብ ኣልያ ደቅና ንነገራት ከከም ኩነታቶም ሜላ ዘለዎ ስጉምቲ እናሃብና ክንከይድ ኣለና። ከም ኣብነት እንተወሲድና፣ ኣብዚ እዋን እዚ ብሰንኪ ግጉይ ኣተኣላልያ ቆልዑ ተቐባልነት ዘይብሎም፣ ብሕብረተሰብ ተቐባልነት ዘይብሉ ባህሪ ወይ ኣሉታዊ ጠባያት ሒዞም ዝኸዱን ብሰንኪ ጨካን ኣተኣላልያ መዕበይኦም ወይ ወለዶም ነብሰ ምትእምማን ዘጥፍኡን ድሁል መንፈስ ሒዞም ዝዓብዩን ነውጺ ስነ ኣእምሮ ኣማዕቢሎም ጾር ወለድን ሕብረተሰብን ዝኾኑ ውሉድ ንርኢ ኢና። በዚ ዝተጠቕሰ ተርእዮ ግን መን እዩ ዝሕተት? ውላድ ድዩ ወላዲ? እቲ ሽግር ስኣን ስሩዕ ኣልያ ወለዲ ዝሰዓበ ስለ ዝኾነ ተሓተትቲ ቆልዑ ዘይኮኑ ወለዲ እዮም። ስለዚ ኣብ ውሉድ ዝረአ ጸገም፣ ጸገም ወለዲ ዘስዓቦ ምዃኑ ክንግንዘብ ጽቡቕ እዩ። ዝበዝሕ ግዜ እቐጽዖ እየ፣ ካብዚ ንላዕሊ እሞ እንታይ ክገብሮ ዝብል ዘረባ ወለዲ ወይ ኣለይቲ ምስማዕ ልሙድ እዩ። እዚ ክንብል ከለና ግን ኣብ መቕጻዕቲ ዘለና ኣፍልጦ ንጹር መረዳእታ ኣለና ድዩ ዝብል ሕቶ ኣቓልቦ ዘድልዮ ጉዳይ እዩ። ቅድሚ ዝኣገረ ኣብ መእረምታ ወይ መቕጻዕቲ ደቅና ኣካላዊ መቕጻዕቲ ምዝውታር ኣብ ትሕቲ ዝኾነ ይኹን ኩነታት ፍጹም ውጉድ ምዃኑ ክንርዳእ ይግባእ። ኣብ ኣተኣላልያ ደቅና ካብ ዝወጽኣ ኣማራጽታት ከም ዘሎ ክንግንዘብ እዋኑ ዝጠልቦ እዩ። ወትሩ ምስ ኩነታት ክንከይድን ኣየናይ ውጽኢታዊ ኣገባብ ኣልያ እንተተኸቲልና ይሓይሽን ክንርዳእ ተመራጺ እዩ። እምበኣርከስ ኣብ ኣልያ ውሉድ እቶም ብልሙድ ወይ ብቐጻሊ ኣብ ወለዲ ዝረኣዩ ባህርያትን ኣብ ውላድ ዘኸትልዎ ሳዕቤናትን እዩ ትሕዝቶና እሞ ሰናይ ምክትታል። ቀዳማይ፣ እምብዛ ተኸላኸልቲ ወለዲ። ወለዲ ንኸምዚ ዓይነት ተርእዮ መብዛሕትኡ ግዜ ኮነ ኢሎም ኣይኮኑን ዘዘውትርዎ። እንታይ ደኣ፣ ብዙሕ ግዜ ካብ ምስካፍን ምሽቓልን ዝተላዕለ ስምዒት እዩ ክኸውን ዝረአ። ናጻ ኮይኑ ክዓሞ ኣይክእልን እዩ፣ ብርእሰ ተኣማንነት ንኽገብሮ ዝደሊ ነገር ንኸይፍጽሞ ንዕንቅጾ ኣለና ማለት እዩ ብዝብል ርድኢት ወለዲ ኣብ ክንዲ ውላዶም ኮይኖም ክዋስኡ ይረኣዩ። ግን ንውሉድካ ምሕጋዝን ምትብባዕን ኣድላዪ እኳ እንተኾነ፣ ኣመና ምስ ዝበዝሕ ግን ናይ ጎደሎነት ስምዒት ከማዕብሉ ከም ዝኽእሉ ምፍላጥ ከድሊ እዩ። ስለዚ ወለዲ ዓቐኑ ዝሓለፈ ምክትታል ምግባር ዘይኮነስ፣ ምስ ዕድመኦምን ደረጃኦምን ዝኸይድ ኣተሓሕዛ ከዘውትሩን ነቶም ቆልዑ ልቦንኦም ንኸስፍሑ ዕድል ዝኽፈተሎም ምክትታል ክገብሩን ይግባእ። እንተዘይኮይኑ ዓቐኑ ዝሓለፈ ተሓላቒ ኣልያ፣ ኦቨርፕሮቴክቲቭ ፓረንቲንግ፣ ምስ ዝግበረሎም ነቲ ዝተኣዘዝዎ ንኽፍጽሙ እውን ትብዓት ኣይረኽቡን እዮም። እምብዛ ተኸላኸልቲ ወለዲ ዘዘውትርዎ ባህርያት ንደቆም ብዘይካ ንትምህርቲ ካብ ኣዒንቶም ክፈልይዎም ኣይደልዩን። ንኸይወጹ ተሪር ሕጊ እናውጽኡ፣ ብፍላይ ንጓል ኣንስተይቲ ዘሰንያ ሰብ ብምግባር ጥራሕ ከም ትወጽእ ይገብርዋ። ኣብ ዕድመ ጉብዝናን ግርዝውናን ንዝበጽሑ ደቆም እውን ልክዕ ከም ናይ ደቂ 8 ወይ 9 ዓመት ቆልዑ ኣተኣላልያ ገይሮም ክኣልይዎም ይፍትኑ። ንኹሉ ምንቅስቓስ ደቆም ክቱር ምቁጽጻር ይገብርሉ። ምስ ዕድሚኦም ዝኸይድ ነገራት ንምግባር ፍቓድ ኣይህብዎምን። ኣሎ ካብ ዝበሃል ጉድኣታት ንምክልኻል ስጉምቲ ይወስዱ። ንንእሽቶ ነገር ኣብ ህይወት ደቆም ብጥንቃቐ ይርእይዋ። ኩሉ ሳዕ ጽግዕተኛ እምበር ናጻ ክኾኑን ርእሶም ክመልኩን መገዲ ይህብዎምን። ተሪር ሕጊ ኣቑሞም መውጽኢ ዘይርከቦ ጣሻ ይፈጥሩሎም። ክንዲ ብጹሕ ውላድካ ኣይትምሓል ዝብል ሓረግ እናተጠቕሙ ኣብ ልዕሊ ውላዶም እምነት ብምጉዳል ኩሉ ምንቅስቓሳቶም ብሕጊ ዝተቐየደ ይገብርዎ። እዚ ድማ ናብ ስድራ ቤታዊ መግዛእቲ ዝመስል ይምዕብል እሞ ደቆም ከምቲ ዝደልይዎ ዘይኮነስ ብኣንጻሩ ንኽዓብዩ ይገብር። ብፍቕሪ ዘይኮነ ብሓይሊ ዝግበር ኣልያ ካብ ጥቕሙ ጉድኣቱ ኣዝዩ ይዛይድ። ካልኣይ፣ ፍጹምነት ዝኣምኑ ወለዲ። ፍጹም ነገር ዝምነዩ ወለዲ ብውላዶም ዝዕመም ወይ ዝዕየ ዘበለ ጽቡቕ ኮይኑ ኣይስምዖምን። ገለ ኢንታ ክረኽብሉ እዮም ዝደልዩ። ጌጋ ኣይጻወሩን። በዚ መለክዒ ድማ ውላዶም ጌጋ ክርከበለይ የብሉን ዝብል ኣተሓሳስባ የስርጽ። ከም ሳዕቤን ናይዚ ዘይምልኡነት ይስምዖ። ንገዛእ ነብሱ ድማ ከም ብቕዓት ዘይብላ ገይሩ ይወስዳ። ኣብ ታሪኾም ወይ ዕለታዊ ህይወቶም ብምዕዛብ ጥራሕ ብኸመይ ዝበለ መዕበያ ከም ዝሓለፉ ኣብ ዕለታዊ ህይወትና እንሪኦ ግሁድ ነገር እዩ። ሳልሳይ፣ ዓቐኑ ዝሓለፈ ዝሕንቅቑ ወለዲ። እዞም ከምዚ ዓይነት ወለዲ ንውላዶም ኩሉ ኣሎ ዝበሃል ዝቕርቡ እዮም። ዝደለይዎ እናሃቡን ዝኣዘዝዎም እናማልኡን ውሉዶም ሕማቕ ልምዲ ሒዞም ከም ዝዓብዩ ይገብርዎም። ከም ሳዕቤኑ ድማ ዘይዓግብ ደረት ኣልቦ ባህርያት የማዕብሉ። ከም ዝበለ ውሉድ ካብ ኩሉ ሰብ ዝደለዮ ክረክብ ይጽበ። እዚ ግን ነቶም ወለዲ ይኹን ነቲ ውላዶም ጽቡቕ ኣይኮነን። እቶም ናጻ ሃዋሁ ብምፍጣር ውላድና ብቐይዲ ክዓቢ ኣለዎ፣ ክቕጻዕ ግን የብሉን ዝብሉ ወለዲ ኦቨር ፐርሚሲቭ ፓረንትስ እዮም። ራብዓይ፣ ነጸግቲ ወለዲ። ከምዚኦም ዓይነት ወለዲ ውሉዳቶም ብዘርእይዎ ተግባራት ወይ ጠባያት ዘይኮነ ነቲ ውላዶም እዮም ዝነጽጉ ወይ ዘጓንይዎ። እዚኦም ካብቶም ካልኦት ባህርያት ወለዲ ዝፈልዮም ድማ ከምቲ ኣቐዲሙ ዝተጠቕሰ ውላድ መታን ከይጋገ፣ ከይሰንፍ፣ ከይበላሾ፣ ሓደጋ ከይገጥሞ ወዘተ ዝብል ኮይኑ ሓልዮት ናይቲ ውላድ ዘበገሶ እዩ። እቲ ፍልልይ ከተዕሪ ክትብል ትዕኑ ስለ ዘለኻ ጥራሕ እዩ። ነዚ ኣርእስቲ እዚ ብዝውክሎ መልክዕ ክረአ ከሎ ግን ትንጽሎን ትነጽጎን ኣለኻ ማለት እዩ። ብኻልእ ሸነኽ እንተ ደኣ ተራእዩ እውን ምህራም ኣሎ። እዚ ከምዚ ዓይነት ኣተሓሕዛ ድማ ነቲ ውላድ ድሁል፣ ፈራሕ፣ ብነብሰ ምትሓት ዝሳቐ፣ ነብሰ ምቁጽጻር ዘጥፍአ ሰብ ኮይኑ ከም ዝዓቢ ይገብሮ። ብኸምዚ ዓይነት ጨካን ኣእምሮ ዝዓበዩ ቆልዑ ካብ ጽልእን ቅርሕንትን ተበጊሶም ኣንጻር ወለዶም ክለዓሉ ክፍትኑ ይረኣዩ። ሓምሻይ፣ ዘይቃዶ ኣገባባት ዝኽተሉ ወለዲ። ዕቱብ ዝበለ ኣካይዳ ዘይጥቀሙ ወለዲ ማለት ሕዝ ግድፍ ወይ ድማ ተገላባጢ ባህርያት ዘርእዩ ዘይቃዶ ኣገባባት ዝኽተሉ ወለዲ ይበሃሉ። ንኣብነት ሎሚ ተሪር ኣገባብ ይኽተሉ፣ ጽባሕ ድማ ኩነታት ተመሳሳሊ ክንሱ ልምሉማት ይኾኑ። እዚ ፍጹም ክውገድ ዘለዎ ኣልያ ውሉዳት እዩ። ነቲ ውላድ እውን ኣብ መጻኢ ህይወቱ ሰረት ዝኾነ ኣገባብ መዕበያ ሒዙ ንኸይዓቢ ይገብሮ። ስለዚ ወለዲ ኣሉታዊ ሳዕቤን ናይዚ ኣገባብ ኣተኣላልያ ተገንዚቦም ንውላዶም ብስሩዕ ኣገባብ ከዕብዩ ሓላፍነት ክወስዱ ይግብኦም። ሻድሻይ፣ ዘየቃልቡ ወለዲ። እዞም ከምዚኦም ዓይነት ኣልያ ዝኽተሉ ወለዲ ውላዶም ብኸመይ መዕበያ ተኾስኪሱ ይዓቢ ኣሎ ፍጹም ግዱ ዘይገብሩ እዮም። እዚ ግን ዝበዝሕ ግዜ ብመደብ ደይ መደይ ኢሎም ዘይኮኑ ሰኣን ኣፍልጦን ወይ ድማ ካብ ሸለልትነት ዝመጽእን እዩ። ከምዚ ዓይነት ባህርያት ኣብ ልዕሊ ውላዶም ኣሉታዊ ሳዕቤን ከም ዘለዎ እውን ብዝግባእ ኣይርድእዎን እዮም ክበሃል ይከኣል። ስለዚ ከምዚ ዓይነት ኣልያ ዝኽተሉ ወለዲ እዚ ከምዚ ዓይነት ባህርያት ኣወጊዶም ዕቱብ ምክትታል ብምኽታል ደቆም ከዕብዩ ሞራላዊ ግዴትኦምን ሓላፍነቶምን ምዃኑ ምግንዛብ የድልዮም እዩ። ክቡራት ተኸታተልትና፣ ንሎሚ ዝበልናዮ መደብ እዚ እዩ ነይሩ። ንእሽቶ ፍልጠትን ወይ ኣብ ዘለኩም ፍልጠት ተወሳኺ ሓሳባትን ረኺብኩም ክትኮኑ ተስፋና እዩ። ስለ ምክትታልኩም ኣዚና ነመስግን። ሰላም።